ባህልታትናን ልምድታትናን ዝወለደ ወይ ውላድ ዘለዎ ውህበት እግዚኣብሔር ከምኡውን ከም ፀጋ ኢና ንሪኦ። ኣብ ምዕራባውያን ሃገራት ከዓ ቆልዓ ክወልዱ ዳርጋ ኣይደልዩን እዮም መብዛሕትኦም ማለት እዩ። እቲ ናቶም ምክንያት ከዓ ምስ ዘሎ ኩነታት ደኣ እሞ ከመይ ኢለ ቆልዓ ኣፎርድ ክገብሮ ኣይክእሎን እየ እቲ ዘሎ ጭንቀትከ እቲ ዘሎ ሽግርከ እሞ ኸ ደኣ እንታይ ምርጫኻ? ኣነ ከልብን ድሙ ክዕብየ ከልብን ድሙ ዝሓተኒ የብለይ ግን ኣይክወልድ እየ። እጂ እዚ ኣብ ኩሎም ማለት ኣይኮነን ግን መብዛሕትኡ ሰብ እንተዕሊልካዮ ኣብ ደገ ዘሎ ውላድ ኣይደልን እዩ። በዚ ምክንያት እዮም ከዓ ሓደ ካብቲ ቀንዲ ምክንያታት ንምዕራባውያን ሃገራት ዝተፈላለዩ ኣፍሪቃውያን ዘምፅኡ ሳልሳይ ዓለም ማለት እዩ። ምክንያቱ እቲ ፖፑሌሽን እቲ ብዝሒ ናይ ሰብ ኣብ ምዕራባውያን ሃገራት ነታሕቲ እናቆልቀለ እዩ ዝኸይድ ዘሎ። ኣብ ሰዓት እዚ ከምኡውን ኣብ ሓበሻና ንምንታይ ትወልዱ ዝብል ሕቶ ዘለዓለት ዳህላክ ትበሃል ሓፍትና ኣላ። ዳህላክ ኣብ ዝተፈላለየ ግዜ ኣብ ቲክቶክ ከምኡውን ኣብ ዩቲብ ቻናል ኣለዋ ዳህላክ ኪኖ ትብል ሊንክ ብታሕቲ ክገድፈለኩም እየ። ዝተፈላለዩ ሕቶ እያ ትሓትት ዝተፈላለዩ ንሕብረተሰብና ኣገዳስን መሃረን ወይ ኣካታዓይ ነገራት ብፍላይ ከም ደቂ ኣንስትዮ ዝድግፍ ነገራት ትዛረባ ብዙሕ ግዜ ክፈሊ ኢለኩም ዋላ ንደቂ ተባዕትዮ ዝጠቅም ትዛረባ ግን ብፍላይ ንደቂ ኣንስትዮ ምብርታዕ ዝብል ሓሳብ ስለ ዘለዋ እያ ኣይቃወማን እየ። ብጣዕሚ ፅቡቅ ኣይድያ ብሪልያንት እንተኾነ ኣብዚ ኣካታዕ ሕቶ ኣብ ቲክቶክ መፅኣ ሓቲታ ኤርትራውያን፣ ኢትዮጵያውያን፣ ኬንያውያን፣ ሶማላውያን ዝኾነ ኣፍሪቃዊ ማለት እዩ ብፍላይ ኣብቲ ኢስት ኣፍሪካ ምብራቅ ኣፍሪካ ዘለዉ ማለት እዩ ቀንዲ ከዓ ንደቂ ኣንስትዮ እያ ትሕቶ። ምክንያቱ ኣብ ደቂ ኣንስትዮ ጥራይ ክወልዳ ስለ ዝኽእላ ታሕቶ እንታይ ነይራ ንምንታይ ቆልዓ ክትወልዱ ትደልዩ ወይ ንምንታይ ቆልዓ ክትወልዱ ኣይትደልዩ? እቶም ቆልዓ ክትወልዱ ትደልዩ ንምንታይ ክትወልዱ ትደልዩ? እቶም ቆልዓ ኣነ ክወልድ ኣይደልን እየ ወሲነ እየ ዝበልኩም ከዓ ንምንታይ ከም ቆልዓ ክትወልዱ ዘይትደልዩ ዝብል ሕቶ እዩ። ብጣዕሚ ኣካታዕ ዝኾነ ሕቶ እዩ። ገና 24 ሰዓት ከማ ናይ መለአን እቲ ኮመንት መሊኡ ርእቶ ናይ ሰባት ማለት እዩ። ብዙሓት ሰባት ምክንያቶም ንምንታይ ቆልዓ ክትወልዱ ኢሎም ምስ ተሓተቱ ቆልዓ ናይ እግዚኣብሔር ውህበት እዩ ካብ እግዚኣብሔር ዝተዋሃበ ከምዚ ጊፍቲ እዩ ፀጋ እግዚኣብሔር እዩ ክብካ ኢሎም ምክንያቱ ኣብ ፕስላምስ 127 ምዕራፍ 127 ፍቅሪ 3 ከምኡ ኢሉ ስለ ዘሎ ኢሎም ዝተፈላለዩ ናይ መፅሓፍ ቅዱስ ፅሑፍታት ኣቕሪቦምላ ማለት እዩ። ገለገለ ሰባት ከዓ ምርጫ እዩ ቆልዓ ክትወልድን ኣይክትወልድን ምርጫ እዩ ኢሎም ግን ናይ ዝኾነ ይኹን ርእቶ ኣይትገደስ ናትኪ ሓሳብ በዓል ክልተ ይወስን ኢሎማ። እንተኾነ ገና እቲ ሕቶ እናገለፀቶ ከላ ኣብ ሕብረተሰብና ዝበዝሕ ግዜ ኣነ ወፂኣ ኣብ ቪድዮ ፓብሊክሊ ብዙሕ ስለ ትዛረብ ብዙሕ ስለ ትምዕት ብዙሕ ስለ ትካታዕ ላይቭ ኣትያ ገለ ከምዚ ናይ ፓብሊክ ብዙሕ ኢንጌጅመንት ኣለዋ ምስ ኮሚኒቲ እዚ መብዛሕትኡ ግዜ ኣብ ሚድያ ከዓ ዳውን ክገብርዋ ዝረኣዩ ብዙሓት ሰባት ኣለዉ። ብዙሕ ግዜ ዳውን ክገብርዋ ዝዕሩ ሰባት ኣለዉ። ርድኣኒ እዩ ኣነ እውን ርእየ ብጣዕሚ ሓያል ሰብ እያ ክንደይ ተፃዋርያ ትኸይድ ዘላ እዚ ዳውን ክገብርዋ ዝፍትኑ ብዙሓት ኣለዉ። ብሓሳብ ዝጋጥዋ ከዓ ውሕዳት እዮም ኣለዉ ዝጋጥዑ ብሓሳብ ግን ኮነ ኢሎም ዝፀልዋ ሰባት ከዓ ኣለዉ። ኣነ ኣይፀልኣን እየ ምክንያቱ እቲ ሓሳባ ክትገልፅ ትኽእል ስለዝኾነት እቲ ክትብሎ ትደልየት ትብል እያ ብጣዕሚ ሞር ፓወር ተር ከምኡ ኢኻ ሰብ ናቱ ሓሳብ ክገልፅ ክኽእል ኣለዎ ሌላ እንተኮይኑ ከዓ ብሓሳብ ትረትዖሞ እዝን ኢልካ ናትካ ተምፅኦ ግድን እዩ ግድን እስኺ ከምዚ ዓይነት ሓሳብ ዘለኪ ኢሎም ዳውን ክገብርዋ ዝፍትኑ ብዙሓት እዮም። እንተኾነ እዚ ዓይነት ሕቶ ብዝሓተት ብዙሕ ርእቶታት እዩ ዝመፃ ዘሎ። እታ ቪድዮ ኩላዓልኩም ሓቢርና ንከታተል ኣገዳሲ ትኮይኑ እቲ ናተይ ርእቶ ክህበ። I have a question for Eritrean, Ethiopian, Somalians, Habish women. What do you all think about women who does not want to have children? I am someone who have consciously decided not to have children. At this point, it seems a lot easier to just have a baby to shut everybody up. But ኩላትኩም ኤርትራውያን ኢትዮጵያውያን ኣብ ኢስት ኣፍሪካ ዘለኹም ኩልኩም ኣፍሪቃውያን ዘበልኩም ብሓፈሻ ማለት እዩ እንታይ ይመስለኩም ቆልዓ ሙላድን ዘይሙላድን ኣብዚ እዋን እዚ ኣነ ወሲኑ ኣለኹ ቆልዓ ክወልድ ኣይደልን እየ። those people who are telling me to have a baby, those people who are calling me names in order to encourage me to have a baby, I doubt they will be there when my baby is crying. I doubt they'd be there to pay for the pamper. I doubt they'd be there to help me emotionally if I became a little after a baby. So how do y'all feel? I feel in our community, saying you don't want to have a baby is equivalent to committing murder. I only said I don't want to have a baby.
I don't want anybody to follow me. I don't want anybody to do what I am doing. All أنا كم زرداني لنفسي تراي قلعي ولي نيزم زلهم أنا خلد عيدلهم نيزم زلهم كالأود سبات ناتي رأي وناتي تخطر ونعي صعبني عيولكم زلي يولا زلي عيولد أنا كن خلد عيدلني ناتي مخنياتي خار مخنياتو أنا قلعة مسؤولكم سخاتكم لو تحبزنيهم كعبيهم سخاتكم لو نعي أبش قري مزهم تحبزنيهم ويتقلعة وأنا زخون أنتو فين ناي حنقول زخون دقف تقليني سخاتكم لو تحبزنيهم سخاتكم تقولوا لي وتقول لي يلا إذا ناتي مرجعي ኣብ ዝኾነ ሰብ ኣነ ኣትየ እስኻ ከም ዝግበር እስኻ ከም ዝግበር ዝብልኩ ኣጓል ወይ ዝብልኩ ወዲ የለን ናቲ ርኢት እያ ነይረ ኮነ ግን ኣብ ዝተፈላለዩ እዋናት ኣብዚ ከም ሕብረተሰብና ፀቕጢ ትብሉ ኣለኹም ዋይ ናተይ ምርጫ እዩ ስለዚ እዚ ሕቶ እዚኣ ናብኹም ክግልብጣ ንስኹም ከ ቆልዓ ትወልዱ ትደልዩ ዶ እዚኣ ሕቶ እዚኣ ክትምልሱለይ ኣብ ሕብረተሰባት ናይ ዓድኹም ከምኡ ድዩ ካልኦት እቶም ኩሎም ኢስት ኣፍሪካ ስለ ዝበለት እያ ኣብ ናትኩም ሕብረተሰብ ከመይ እዩ ዝብል እዩ What I said was, I don't want to have a baby. So I am being called many names. I've been called Baron, I've been called Buckley, I've been called Mechan, all kind of things. And to me, it is surprising because my reaction to it is like, wow, I'm glad I don't have a baby. Because if I had a baby, it could be one of you here writing these horrible comments. Are you a black woman or Eritrean woman, African woman who doesn't want to have a baby? How you get treated? Because I get treated as though I have murdered somebody. Write your comments below. ስለዚህ ከምዚ ዝሰማዕኩሞ እዩ ኣብ ሓረሻ ሕብረተሰብ ኣይ ተለምደን ማለት እዩ ሓደ ሰብ ናቱ ርእይቶ ክብል ከሎ ብፍላይ ከምዚ ኮነሲት ክትወልድ ኣለዋ ዝብል ሓሳባት እዩ ዘለና ርእይቶ ካብኹም እየ ክፅብእ ኣነ እውን እቲ ኮመንት ፅሑፍና ዘለዎ ስቲል ካብ ዝተፈላለዩ ሃገራት ምርጫ እዩ ናትኪ ሂወት እዩ ሓሳባት ክትገልፅ ምኻልኪ ብጣዕሚ ፅቡቕ ምርጫ እዩ ናትኪ ቾይስ እዩ ናቲ ርእይቶ እንተዳ ኮይኑ ዮር ቾይስ ሞር ፓወር ቱ ዩ ናትኪ ምርጫ እዩ እዚ ፋይናንሻል ኢሹ ገለ ሃሊኒ ኩነት እንትብል ዘላሳ ንሳ ናታ ምርጫ ኣይደለየትን ንኻልእ ኣብ ካልእ ዓለም ማለት ካብ ምዕራባውያን ሃገራት ዝወፅ ቁርባ ኣፍሪካ ካልእ ዘሎ ምስቲ ሕብረተሰብና ውላድ መክሰብ ፀጋ እግዚኣብሔር ገለ ዝብል ኣረኣያ ስለ ዘለና እዩ ከዓ እግዚኣብሔር ሂብ ክበካ ከሎ ማለት እዩ እንተዘይደሊኻ ግን ምርጫኻ እዩ ኣብ ምዕራባውያን ሃገራት ከዓ ቆልዓ ዝወለደት ብፍላይ ሲንግል ማዘር ተሓልፎ ሽግር እዚ ኢልካ ይዝርዘርኒ ተመሪኻ ከለኻ እውን ኣብ ሓዳር እውን ዝሓልፎ ሽግር ከቢድ እዩ ሲንግል ማዘር ተሓልፎ ሽግር ግን መግለፂ የብሉን ብዝኾነ ርእይቶ ዳህላት ከመይ ይስማዓኩም ዳህላት kun ታክብ ላይ ብዝኾነ ናታ መልሲ ክትበያ ምክንያቱ ዝውሃባ ዘሎ ርእይቶ ብጣዕሚ ብዙሕ እዩ ኣብቲ መርክስና እውን መቐፀልታ ንገብረላ ንኾነ ምክንያቱ ኣነ እውን መልሶም ክፅበየ ኣብ ኮመንት እንታይ መስለኩም ሓደ ሰብ ወሲኑ እንተዳ ቆልዓ ክወልድ ኣለኹን ዝብል ኮይኑ ስናትኩም ርእይቶ እንታይ እዩ ናሎ መዓልቲ እዚኣ ነይራ ክንባሃልኩም ኣይደልን እየ ርእይቶኹም ግን ክድን ክፅበየ እዚ ኣገዳሲት ስለዝኾነ ብፍላይ ኣብ ሕብረተሰብና ኣብ ሰዓት እዚ ኣነ እውን ካብ ዝዕለልኩም ብዙሓት ኣለዉ ባህላ ቆልዓ ክወልዱ ዘይደልዩ ማለት እዩ ምናልባት ምስ ዘሎ ኩነታት ክኸውን ምዝ ፋይናንሻል ኩነታት ክኸውን ግን ብሰንኪ ኢኮኖሚ ድዩ ወይሲ ቆላላ ቆልዓ ማለት እዚ ዲስካሽን የድልየና ኣሎ ብሓቂ ከምዚ ዋዛ ኢልካ ሸልድ ዝበሃል ኣይኮነን ማለቱ ቆልዓ ውላድ ተገይርካ ቀፃልነትና ናትካ ናትካ ብላድ ላይን ንክትፀንሕ እዩ ቻሎ ቀፃልነት ናትካ ንምርኣይ እዩ ንስኻ ትወሊድካ ናይ ወለድኻ ስታይ ኮንካ ኣለኻ ማለት እዩ ንስኻ ምልክት ኢኻ ናይ ትወለድ ኢኻ ንስኻ ትወልዶ ከዓ ናትካ ማለት እዩ ናትካ ፍረ ማለት እዩ ስለዚ ርእይቶ ናትኩም ወሳኒ እዩ እዚኣ ከም ሕብረተሰብ እውን ክንዛረበላ ዘለና ኣርእስቲ እያ ዝኾነ ምሳይ ፀናሕኩም ክመስለኩም ይፈቱ ኣብ ቀፃሊ በኋላ ኣርእስቲ